ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ወርቂ ናይ ስልማት ዘካት ክወጾ ዋጅብ ድዩ ዝብል ሕቶ ኣሎ። ንዓም እዚ ሕቶ እዚ ብዙሕ ግዜ ዝደጋገም እዩ። ምኽንያቱ ኣብ ዑለማ ፍልልይ ስለ ዘለዎም ማለት እዩ። ገሊኦም ዋጅብ እዩ ክወጾ ኣለዎ ዝብሉ ኣለዉ፣ ገሊኦም ድማ ናይ ስልማት ተኾይኑ ኣይወጾን ይብሉ። ጠብዓን ጅምሁር ኣህለል ዕልም ብጀካ ኣቡ ሓኒፋ ዘካት ኣይወጅቦን እዩ እዮም ድብሉ። ነዓም። ላኪን እቲ ኣሕወጥ ዝኾነ ዝያዳ እውን ማለት ካብቲ ኺላፍ ንምውፃእ እውን ዓመት ዓመት እንተ ደኣ ካብ 85 ግራም ንላዕሊ ወርቂ ኣለዋ ኮይኑ ጓል ኣንስተይቲ እናሓሰበት በቲ ዘለዎ ዋጋ ክሽየጥ እንከሎ ወርቂ ናይ ዓመታዊ እናረኣየት ዘካት ተውፅኣትሉ ዝበለፀ ማለት እዩ። ኢብራኣን ሊዚማ። ነዓም። ወኢላ ኺላፍ ብርቱዕ ዓብዪ ዝኾነ ኺላፍ ኣብ ዑለማ ኣሎ። ምኽንያቱ እቲ ኣሓዲስ ከምኡ ድማ እቲ ኣያ ዕሙም ዘሎ ንውጁብ እዩ ዘመልክት ስለ ዝብሉ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብቲ ሕቶታት ተሓቲቱ ዘሎ ዘባኢሕ ናይ ኣህለል ኪታብ፣ ኣህለል ኪታብ ዝሓረድዎ ሓላል ድዩ ንዝብል፣ ነዓም ረቡና ዓዘ ወጀል ኣብ ሱረት ልማኢዳ መበል 5 ኣያ ኣልየውመ ኡሒለ ለኩም ጠይባቱ ወጠዓሙ ለዚነ ኡቱ ልኪታባ ሒሉን ለኩም ወጠዓሙኩም ሒሉን ለሁም ኢሉ። እዛ ኣያ እዚኣ ግልፂ ዝኾነት እያ። ጠዓም ናይ ኣህለል ኪታብ ሙባሕ ፍቑድ ምዃኑ ማለት እዩ። ኢላ እንተ ደኣ ኣረጋጊፅና ሸርዓዊ ዘይኮነ ኣገባብ ገይሮም እንተ ደኣ ሓሪዶማ፣ ወላ እውን ኣስላማይ ኣገባብ ዘይብሉ ገይሩ እንተ ደኣ ሓሪድዋ ኣይትበልዖን ኢኻ። ላኪን ከምቲ ግቡእ ኣተሓራርዳ ገይሩ እንተ ደኣ ሓሪድዎ፣ ወላ ኣህለል ኪታብ እንተ ደኣ ኮይኑ፣ እዛ ኣያ እዚኣ ግልፂ ዝኾነት ኣያ፣ ኣልየውመ ኡሒለ ለኩም ጠይባቱ ወጠዓሙ ለዚነ ኡቱ ልኪታባ ሒሉን ለኩም ወጠዓሙኩም ሒሉን ለሁም ትብል ዋድሕ ግልፂ ዝኾነት ኣያ እያ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣዝካሩ ሰባሕ ወልመሳእ፣ እቲ ናይ ንግሆ ድሕሪ ኣዛን ናይ ፈጅሪ ክትብሎ ትኽእል ዲኻ? ከምኡ ድማ እቲ ናይ ዓስሪ ድሕሪ ኣዛን ናይ ዓስሪ ዝብል ሕቶ ኣሎ። ዑለማ ኣዝካሩ ሰባሕ ወልመሳእ ግዜ ሙሓደድ ኣለዎ ይብሉ። ምኽንያቱ ነቢ ዓለይሂ ሰላቱ ወሰላም ኣብቲ ናይ ንግሆ መን ቃለ ሒነ ዩስቢሕ ከዛ ወከዛ፣ ንግሆ ምስ ኮነ ኣዝካር ከምዚ ዝገበረ፣ ወመን ቃለ ሒነ ዩምሲ ክብሉ ከለዉ፣ እምበኣረይ እቲ ናይ ንግሆን ናይ ምሸትን ነናቱ ግዜ ኣለዎ። ከምቲ ኣዝካር ናይ ምድቃስ ወይ ድማ ኣብ ለይቲ ትብሎ ውሱን ግዜ ዘለዎ፣ ከምኡ ድማ እዚ እውን ኣዝካሩ ሰባሕ ዝተወሰነ ግዜ ኣለዎ ይብሉ። እቶም ዝበዝሑ ዑለማእ ድማ ኣዝካር ናይ ሰባሕ ድሕሪ ሰላት ልፈጅር፣ ሰላት ልፈጅር ምስ ሰገድካ ብድሕሪኡ ክሳብ ወቅቲ ሰላት ዱሓ ይብሉ። ጠብዓን ክሳብ ፀሓይ ትበርቕ ሓታ ተጥሉዕ ሸምስ እዚ ኣፍደል እዩ ይብሉ። ላኪን እንተ ደኣ ዘይበልካዮ ድማ እቲ ኣዝካሩ ሰባሕ ክሳብ ኒሃየት ወቅቲ ሰላት ዱሓ፣ ወቅቲ ሰላት ዱሓ ድማ ቀብል ሰላት ዙሁር ደሎ ግዜ እዩ። ከምኡ ድማ እቲ ኣዝካር ናይ ኣልመሳእ ድማ ሚን ባዕድ ሰላት ልዓስር ኢላ ኣልመቕሪብ፣ እዚ እቲ ዝበለፀ ማለት እዩ። ላኪን እንተ ደኣ ሓደ ሰብ ረሲዑ ወይ ዘንጊዑ ኣብታ ድዘከራ ክብል ይኽእል እዩ ማለት እዩ። ነዓም፣ እንተ ደኣ እቲ ንግሆ እንተ ደኣ ደይመሰየ ኮይኑ እቲ ናይ ኣዝካሩ ሰባሕ ክብሎ ይኽእል እዩ ማለት እዩ። ላኪን ገለ ዑለማ እውን ውሱን እዩ ኢሎም ድሕሪ ሰላት ልፈጅር ክሳብ ፀሓይ ትበርቕ እውን ዝብሉ ኣለዉ። ላኪን ወቅት ምወሳዕ እዩ ዘለዎ ይብሉ ብዙሓት ዑለማ። ከምኡ እውን እቲያ ኣያ ወሰቢሕ ቢሓምዲ ረቢካ ቀብለ ጥሉዕ ሸምሲ ወቀብለ ልغሩብ ዝብል ደሎ፣ እዚ ሒነ ዩስቢሕ ወሒነ ዩምሲ ማለት እዩ። እምበኣረይ ወሰቢሕ ቢሓምዲ ረቢካ ቀብለ ጥሉዕ ሸምሲ እንተ ደኣ ኢሉ ወቀብለ ኣልغሩብ፣ እዚ እቲ መሓል እቲ ግዜ ናይ ዚክሩላህ ወይ ኣዝካሩ ሰባሕ ወልመሳእ ትብለሉ ማለት እዩ። ማ በይነ الصبح وطلوع الشمس ማለት እዩ። وسبح بحمد ربك قبل طلوع الشمس። እዚ እቲ ዝበለጸ ግዜኡ ማለት እዩ። ፈጅርኻ ምስ ሰገድካ ጸሓይ ከይበረቐት እንከላ ትውድኦ እቲ ኣዝካር ናይ ሰባሕ ማለት እዩ። ከምኡ ድማኒ وقبل الغروب ድማኒ ጸሓይ ከይዓረበት ከላ እቲ ናይ ኣዝካር ልመሳእ። وسبح بحمد ربك بالعشي والإبكار። الإبكار أول النهار እዩ፣ والعشي ድማኒ آخره። ኢዘን ኣብዚ ወቕቲ እዚ ዘሎ እቲ ኣዝካሩ ሰባሕ ወልመሳእ ትብሎ ማለት እዩ። ላኪን ሰብ ይዝንግዕ እዩ። ምናልባሽ እንተ ደኣ ዘንጊዑ ጸሓይ እውን እንተበረቐት ክሳብ ቅድሚ ዙህሪ ዘሎ እቲ ናይ ኣዝካሩ ሰባሕ ትብሎ፣ ከምኡ ድማኒ ባዕድ ሰላት ልዓስር ድማ ክሳብ ጸሓይ ትዓርብ እቲ ዝበለጸ እዩ። ምናልባሽ ተረሲዕካዮ ድማኒ ወይ ተዘንጊዕካ ወላ ጸሓይ እንተዓረበት እውን እንተበልካዮ ክትቀድዮ ትኽእል ኢኻ ዝብሉ ዑለማእ ኣለዉ ማለት እዮም። ነዓም። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ جمع بين الصلاتين፣ ክልተ ሰላት ብሓደ ጌርካ ክትሰግደን ብደይ ዑዙር ሕኩም ናቱ እንታይ እዩ ዝብል ሕቶ ኣሎ። طبعا لا يجوز الجمع إلا لعلة። ጀምዕ ናይ ሰላት ብምኽንያት ተደይ ኮይኑ ጀምዕ ኣይትገብርን ኢኻ። ማለት ዙህርን ዓስርን መቕሪብን ኣልዕሻን ብሓደ ጌርካ ኣይስገድን እዩ። ነዓም። እዚ ጀምዕ እዚ ዝፍቀደሉ እዋናት ኣሎ። ኣብ መገሻ እንተ ደኣ ኮይኑ፣ እንተ ደኣ ኣብ መንገዲ ኣሎ ኮይኑ፣ ወይ ዝሓመመ ብርቱዕ ሕማም ዘለዎ፣ ከምኡ ድማኒ ማይ እንተ ደኣ ሃሪሙ ብርቱዕ ማይ ኮይኑ፣ እሞ ድማኒ ሰባት ንመስጊድ ክመላለሱ ዘይክእሉ እንተ ደኣ ኮይኖም ጀምዕ ገይሮም ይሰግዱ። ምኽንያታት ዘለዎ እንተ ደኣ ኮይኑ ኣብ ዙህርን ዓስርን መቕሪብን ኣልዕሻን ብሓደ ጌርካ ትሰግዶ ማለት እዩ። ብዘይ ምኽንያት ግን ጀምዕ ክትገብር ኣይፍቀድን እዩ። ምኽንያቱ እቲ ኣብ ሸሪዓ መጺኡ ዘሎ ብዛዕባ ኣዳኡ ሰለዋት፣ ነተን ሰለዋት ሓሙሽተ ወቕቲ ነናተን ወቕቲ ሙሓደድ እዩ፣ ውሱን እዩ። ኣብ መንጎ ዙህርን ዓስርን መቕሪብን ኣልዕሻን ጀምዕ ትገብረሉ ኢላ ብምኽንያት ተዘይኮይኑ ብዘይኮነ ኣይትገብርን ኢኻ። ولذلك ربنا عز وجل እንታይ ኢሉ? إن الصلاة كانت على المؤمنين كتابا موقوتا أي فرضا مؤقتا في أوقات معلومة። ፈርዲ ግዴታ ዝኾነት ውሱን ግዜ ዘለዋ፣ ፍሉጥ ግዜ ዘለዋ። ነዓም። ولذلك ሓዲስ ኣለና፣ ኣቢ ሙሳ ኣልኣሽዓሪ ወዑመር ብን ኸጣብ ዝበልዎ፣ ክልቲኦም ዓበይቲ ሰሓባ፣ الجمع بين الصلاتين من غير عذر من الكبائر ኢሎም። ብዘይ ምኽንያት ኣብ መንጎ ክልተ ሰላት ብሓንሳብ ጌርካ ክትሰግደን፣ እዚ ካብቲ ዓበይቲ ዘንብታት እዩ ኢሎም። ላኪን ሓዲስ እብኒ ዓባስ፣ ነቢ ዓለይሂ ሰላቱ ወሰላም ብዘይ መገሻ ጀምዕ ገይሮም ዝብል ምስ ተሓተቱ፣ ንምንታይ ደኣ እዮም ከምኡ ገይሮም ምስ በልዎም ንእብኒ ዓባስ፣ እንታይ ኢሎም? እታ ምኽንያት ጠቒሶም፣ لئلا يحرج أمته፣ ንኡማ ናቶም ኣብ ጸበባ፣ ኣብ ጸገም ንኸየእትውዎም ኢሎም እዮም ነቢ ዓለይሂ ሰላቱ ወሰላም። ብማዕና ሰብ ኣብ ዝተጸገመሉን ኣብ ዝተሸገረሉን ሕማም ድዩ ወይ ካሊእ ብርቱዕ ዝኾነ ኣጋጣሚታት እንተ ደኣ መጺእዎ፣ ጀምዕ ክገብር ከም ዝኽእል ደኣ ደረድእ እምበር፣ ኣብ ዝኾነ እዋን ከም ዘይኮነ ኣብሪሆም እብኒ ዓባስ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ قول الله عز وجل وتأكلون التراث أكلا لما وتحبون المال حبا جما እንታይ ማለት እዩ ንዝብል፣ التراث طبعا الميراث ማለት እዩ። وتأكلون التراث أي المال المخلف፣ መዋቲ ገዲፍዎ ዝኸደ ማል፣ أكلا لما أي لا تبقون على شيء منه፣ ሓደ እኮ ድኾነ ኣይትገድፉን። እንታይ ማለት እዩ? ኢማም ኣልቁርጡቢ እንታይ ይብሉ? يعني أنهم يجمعون في أكلهم بين نصيبهم ونصيب غيرهم። ናቶም ግደን ግደ ናይ ካልኦትን ሓዋዊሶም ዝበልዑ ማለት እዩ። ولا يفكر أكل من خبيث أو طيب፣ ሓላል ድዩ ሓራም ድማኒ ከይመመየ ማለት እዩ። ብማዕና ኣብ ግዜ ጃሂልያ ኣህሊ ሽርክ እንታይ እዮም ዝገብሩ ነይሮም? ኣወለን ላ ይወሪሱነ ኒሳ፣ ንደቂ ኣንስትዮ ሚራስ ኣይህብወንን ነይሮም። ወለ ስብያን፣ ከምኡ ድማ ንቆልዑ። በል ያእኩሉነ ሚራሰሁም መዓ ሚራሲሂም፣ ናይ ኣንስትን ናይ ቆልዑን ምስቲ ናቶም ሓዊሶም ይበልዕዎ ነይሮም። ወቱራሲሂም መዓ ቱራሲሂም፣ ያዕኒ ሚራስሁም መዓ ሚራሲሂም፣ ሚራስ ናይ ካልኦትን ናቶምን ገይሮም። ከምኡ እውን ያእኩሉነ ማ ጀመዐሁ ልመይት ሚነ ዙሉም ወሁወ ዓሊሙን ቢዛሊክ፣ እቲ መዋቲ ዝገደፎ ብዙሉም ደምፅኦ ክንዲ ነቶም ድተዓመፁ ድመልስሎም፣ ናይቲ ናይ ዓመፅ ከይተረፈ እውን ንኹሉ ኣገፊፎም ወይ ንኹሉ ኣኪቦም ይበልዕዎ ነይሮም። ወሊዛሊክ ወተእኩሉነ ኣዩሃ ናስ ኣልሚራስ ኣክለን ለማ፣ ከምኡ ማለት እዩ ተፍሲሩ፣ ኣይ ኣክለን ሸዲደን፣ ብርቱዕ ዝኾነ ምእካብ ኣኪብኩም ትወስድዎ፣ ሕቁቅ ዱዓፋእ ወኒሳእ፣ ናይቶም ድኹማት፣ ናይ ኣንስትን ከምኡ ድማ ኣይታም፣ ኣክለን ሸዲደን ዱነ ሙራዓት ሕሊሂ፣ እቲ ሓላል ኣየናይ እዩ ከይመመኹም ንኹሉ ኣኪብኩም ትበልዕዎ ማለት እዩ። ወተእኩሉነ ቱራሰ ኣክለን ለማ ወቱሕቡነ ልማለ ሑበን ጀማ፣ ያዕኒ ሑበን ጀማ መሓባ ከሲራ ማለት እዩ። ዓቢ ፍቕሪ ወይ ድማ ዓቢ መሓባ ኣለኩም ምስ ማል፣ ምስ ገንዘብ። ወቱሕቡነ ልማለ ሑበን ጀማ ኣይ ከሲረን ሸዲዳ፣ ብርቱዕ ዝኾነ ሓያል ዝኾነ መሓባ ኣለዎ ወዲ ሰብ ምስ ገንዘብ። ልክዕ እዚ ድማ ምስቲ ረቡና ዓዘ ወጀል ዝበሎ፣ በል ትእሲሩነ ልሓያተ ዱንያ ወልኣኺረቱ ኸይሩ ወኣብቃ፣ ነታ ናይ ኣዱንያ ካብታ ናይ ኣኼራ ኣቐዲምኩም ንዓኣ ተብልጹ ዝበሎ፣ ከምኡ እውን ከላ በል ትሕቡነ ልዓጅላ ወተዘሩነ ልኣኺራ፣ ነታ እዋናዊት ዝኾነት ንዓኣ መሪጽኩም ነታ ተራፊት ዝኾነት ናይ ኣኼራ ንዓኣ ሸለል ትብልዋ ዝበሎ ምስኡ ዝተተሓዘ እዩ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብቲ ንቕመጦ ሃገር ነዊሕ ሰዓታት እዩ ናይ ስያም ረመዳን እሞ፣ ኣሕያነን ልዕሊ 15 ሰዓት እውን ዝበጽሓሉ ስለ ዘሎ፣ ምስ ናይ መካ ኣቆጻጽራ ጌርናስ ወይ ምስ ናይ መካ ተውቂት ከነፍጥር ክንጸውም ንኽእል ዲና ዝብል ሕቶ ኣሎ። ጠብዓን ዑለማ እንታይ እዮም ዝብሉ? ላ የጁዝ፣ ከምዚ ዓይነት እዚ ኣይፍቀድን እዩ። እንታይ ደኣ እዩ እቲ ተውቂት ናቱ፣ እቲ ናይ ሰላት ይኹን ናይ ስያም ይኹን በቲ ዘለዎ ቦታ ብኡ እዩ ክኸይድ ዘለዎ ማለት እዩ። በል የጅቡ ዓለይህ ኣን ዩሰሊ ሰለዋት ልኸምስ ፊ ኣውቃቲሃ ልማዕሩፋ፣ ወቕቲ ናይ ሰላት ኣብታ ወቕቲ ረብል ዓለሚን ድሸርዓ ብኣ እዩ ድሰግድ። ከምኡ ድማ ስያም፣ ኣላሁ ዓዘ ወጀል ኣቂሙ ሰላተ ሊዱሉክ ሸምሲ ኢላ ገሰቂ ለይል ወቁርኣን ልፈጅር ኢነ ቁርኣን ልፈጅር ካነ መሽሁዳ ኢሉ። ከምኡ እውን ረቡና ዓዘ ወጀል ኢነ ሰላተ ካነት ዓለ ልሙእሚኒና ኪታበን መውቁታ፣ እታ ወቕቲ ውስንቲ ዝኾነት ኣላታ ማለት እዩ። ወሊዛሊክ ወላ እኮ እቲ ግዜ ተነውሐ ወላ እኮ ተሓጸረ፣ ንሕና በቲ ተውቂት ኣብ ሸሪዓ መጺኡ ዘሎ ብኡ ኢና ክንከይድ ዘለና ማለት እዩ። ወሊዛሊክ ረቡና ዓዘ ወጀል እውን ኣብቲ ናይ ስያም ወኩሉ ወሽረቡ ሓታ የተበየነ ለኩም ልኸይጡ ልኣብየዱ ሚን ልኸይጢ ልኣስወዲ ሚን ልፈጅር ثመ ኣቲሙ ስያመ ኢለ ለይል ኢሉ። ኢለ ለይል ክሳብ ፀሓይ ትዓርብ ካብታ ወጋሕታ ጀሚርካ፣ እዚ እቲ ወቕቲ ናይ ስያም ማለት እዩ። እምበኣር ኩላ ግዜ ወላ እኮ ነዊሕ እንተ ደኣ ኮይኑ እቲ ግዜታት፣ ንዓም ኣብ ገለገለ ዓድታት ነዊሕ ይኸውን፣ ላኪን ክንድኡ ድማ ኣጅር ኣለካ ማለት እዩ። ወሊዛሊክ ሓዲስ ነቢይ ሰለላሁ ዐለይሂ ወሰለም ንዓኢሻ ኣብ ዑምራ ወይ ንሓጅ ምስ ከዱ፣ ወላኪንሃ ዓላ ቀድሪ ነፈቀቲኪ ኣው ነሰቢኪ ኢሎማ፣ ኣው ነሰቢክ ብማዕና ተዓቢክ፣ ክንድቲ ትትዕብዮ፣ ክንድቲ ተውፅእዮ፣ ክንድኡ እኮ እቲ ኣጅሪኺ ኢሎማ ማለት እዩ። ስለዚ እንተ ደኣ ምስ ጥዕንኡ ኣሎ ኮይኑ ሰብ፣ እታ ናይ ስያም ግዜ በታ ሸርዒ ዝወሰና ብኣኣ ግዜ ሪኡ፣ ያዕኒ ክሰሓር፣ ከምኡ ድማ ብኡ ግዜ ድማ ከፍጥር፣ እሱ እዩ እቲ ግቡእ ማለት እዩ። ንዓም ኣብ እዋናት ኣሎ፣ ነቢ ዓለይሂ ሰላቱ ወሰላም ብዛዕባ ናይ ደጃል ምስ ዘከሩ፣ እታ ሓንቲ መዓልቲ ከም ሰሙን ወይ እታ ወርሒ ከም ዓመት ወይ ሓንቲ መዓልቲ ከም 40 ምስ በሉ ነቢ ዓለይሂ ሰላቱ ወሰላም፣ ያ ረሱላላህ፣ ከመይ ደኣ ክንገብር ኢና እቲ ሰላትና ምስ በሎም፣ ፈቅዲሩ ለሁ ቀድራ ኢሎሞም። ያዕኒ በቲ ናይ ቅድሚ ሕጂ ትኸድዎ ዝነበርኩም ብኡ ግምት እንዳገበርኩም፣ ብኡ እንዳለካዕኩም ኢሎሞም። ኣብ ገለ ገለ ዓድታት ኣሎ፣ ጸሓይ ምስ በረቐት ዘይትዓርበሉ እውን ይህሉ፣ ወይ ድማ ጸሓይ ጨሪሶም ዘይርእሉ እውን እንተ ደኣ ኣሎ ኮይኑ፣ ምስቲ ከባቢኦም ዘሎ ዝቐረበ ናብኦም ሪኦም ምስኦም ክኸዱ ዘለዎም። እዚ እቲ ተውጂህ ናይ ዑለማ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሐመድ።